ከም ዝፍለጥ ኣብዚ ሰሙን እዚ ክሳብ ዕለት 28 ሚያዝያ ወይ ድማ ክሳብ ኤፕሪል 28 ምርጫ ፕሬዚደንት ምርጫ ወይ ድማ ምርጫ ናይ ካናዳ ፕሬዚደንት ዝመርፀሉ ምርጫ ወይ ድማ ቀዳማይ ሚኒስተር ንመርፀሉ ግዜ ዘሎ ማለት እዩ። ኣየናይ ኢና ክንመርፅ? ማርክ ካርኒ ዶ፣ ፒየር ፖሌ ዶ ወይ ድማ ጃክ ስሚት ዶ? ኣየናይ እዩ? ኣየናይ ዝሕሸና? ከመይ ዝብል ወይ ድማ እቲ ኢሌክሽን ከመይ ክካየድ ዝኽእል? ናተይ ግምታት ከ ከመይ ይመስል? ኣየነይቲ እዮም ከም ማሕበረሰብ ከርብሑና ዝኽእሉ? NDP ድዩ ንዓና ከርብሓና ዝኽእል? ወይ ሊበራል ድዩ? ወይ ድማ ኮንዘርቫቲቭ ድዩ? ወይ ድማ ኒው ግሪን ድዩ? ኣየናይ ፓርቲ ከርብሓና ዝኽእል ወይ ውድብ እዩ ከርብሓና ዝኽእል? ወይ ድማ እንታይ ዓይነት ፕሮፖዛል እዩ ዘለዎም? ኣየናይ ውድብ? ብዙሓት ሰባት ኣለኹም ትሓቱኒ ማለት እዩ። መን ይሓይሽ ትብል ወይ መን ከደምፅ ትብሉኒ ማለት እዩ። ሶ ምናልባት ኣብ መወዳእታ ክነግረኩም እየ ነየናይ ይሓይሽ ዝብሎ ማለት እዩ። ብዓብዪ ግን እንታይ እንታይ እዩ ዘለዎም እዚኦም ፓርቲ፣ ከመይ ከመይ ጌርና ኢና፣ ብፍላይ እቲኦም ሲቲዝን ዝኾንኩም ሰባት ካብ ተመክሮኹም ፅቡቕ ነገር ስለ ዝኾነ ቮት ክትገብሩ ሓደ ካብቲ ራይት ናትና ወይ ድማ ከም ካናድያን ኮይንካ ክትከውን ከለኻ፣ ካልኣይ ዜጋ ኮይንካ ክትነብር ከለኻ ኣብዚ ዓዲ ሓደ ካብቲ ቀዳማይ መሰልካ እንታይ እዩ? ከተድምፅን ክትድመፀካን ማለት። ስለዚ ክትመርሕን ክትምራሕን ስለ ዝኾነ፣ ስለዚ ክሳብቲ ዝደለና ነገር ክንመርፅ ከዓ ወይ ድማ ከም ካናዳውያን ኮይና ኣብ ናይ ደቅና ዘጋጥመና ነገራት ድዩ፣ ኣብ ናይ ቁጠባ ድዩ፣ ኣብ ናይ ምስ ናይ US ዘሎ ድዩ፣ ኣብ ናይ ክላይሜት ቼንጅ ድዩ፣ ወይ ድማ ኣብቲ ኮታ ማሕበራዊ ህይወት ድዩ፣ ኣብ ኩሉ ነገራት ዘጋጥም ዘሎ ኣብ ካናዳ ፕሮባብሊ እቲ ፕራይም ሚኒስተር ብዙሕ ፀገማትን ከውርድን ብዙሕ ሳዕቤን ከምፅእን ብዙሕ ፅቡቕ ነገር ኢምፓክት ክፈጥርን ዓብዪ ዓቕሚ ስለ ዘለዎ፣ ስለዚ ድምፅና ነቲ ንደልዮ ክንህብ ኣዝዩ ኣዝዩ ኣገዳሲ እዩ ማለት እዩ። ስለዚ ኣብዚኣ ቪድዮ እዚኣ ድማ ሓደ ብሓደ ኣየናይ ፓርቲ እንታይ እምነት ወይ ድማ እንታይ ዓይነት ፕሮፖዛል ኣለዎም ሓደ ብሓደ ክንሪኦ ኢና ማለት እዩ። ክሳብ መወዳእታ ትከታተሉኒ ብኽብሪ ዕድመኩም። ሰላምታ ይረሳዕኹም ክቡራት ተኸተልቲ ናይ ኤሪ ኢንቨስቲንግ፣ ኣብ ዘለኹም ሰላም ቅኒኹም ክኾን ተስፋ ይገብር። Hey, listen, this is very very ሓደ ካብቲ ፕራክቲስ ክንገብሮ ዘለና ማለት እዩ። So I've been in Canada almost 9 ዓመት ሕሊፈ ኣለኹም። ሓደ ካብቲ ካናዳ ኣብ ድሕሪ እቲኣ ቀንዲ ሃገረይ ዝብላ ኤርትራ፣ ድሕሪ እታ ዝበለፀት ነገር ዝገበረትለይ ሃገር እንድሕር ኣላ ኮይና ኣብ ህይወተይ is ካናዳ እያ ማለት። ስለዚ ብዛዕባ ካናዳ ዘለና ርድኢት ስፍሕ ዝበለ ክኸውን ወይ ድማ ዕሙቕ ዝበለ ርድኢት ክህልወና ኣዝዩ ኣዝዩ ኣገዳሲ እዩ ማለት እዩ። ኣብ ናይ ፖለቲካል ድዩ፣ ኣብ ናይ ኢኮኖሚ ድዩ፣ ኣብ ናይ ሶሻል ድዩ፣ ኣብ ካሊእ ማሕበራዊ ሲስተማት ዝሓሸ ርድኢት ክህልወና ኣዝዩ ኣዝዩ ኣገዳሲ ማለት እዩ። ከም ዝፍለጥ ዝሓለፈ 10 ዓመት ካናዳ ብናይ ሊበራል ወይ ድማ ብናይ ጀስትን ትሩዶ ፕራይም ሚኒስተር ኮይኑ ንዝሓለፈ 10 ዓመት ክመርሓ ፀኒሑ ማለት እዩ። ርኢና ኣለና ዝሓለፈ 10 ዓመት ሙሉእ ካናዳ ምስ ናይ ቁጠባ ናይ ኮቪድ ዝነበረ ድዩ፣ ምስ ኩሉ ነገራት ናይ ገዛውቲ ሰኣኒ፣ ናይ ስራሕ፣ ከምኡ እውን በቲ ናይ ዓለም ለኻዊ ዘሎ ዝካየድ ዘሎ ብሙሉእ ነውፂ ዳርጋ ንጀስትን ትሩዶ ሃንድል ክገብሮ ይከኣል ወይ ድማ ዝሙሉእ ዝመፅእ ዝነበረ ፖሊሲ መጀመርታ ካብቲ ቀዳማይ ፅቡቅ እንተነበረ፣ ዳሕራይ ግን ኣብዚ ናይ መወዳእታ ግዜ ኣዝዩ ኣዝዩ ናብቲ ዝሓመቐ ነገር ስለ ዝኸደ ብኢድ ዋነኑ ወይ ድማ ህዝቢ ክሳብ ፀሎ ሳብ ምስ ኮነ ኣብ መወዳእታ ኣብ ማርች ወይ ድማ ኣብ ዝሓለፈ ወርሒ 3 ሪዛይን ገይሩ ማለት ወይ ድማ ብፍቓዱ ካብ መዝነቱ እንታይ ገይሩ ተኣልዩ ማለት እዩ። ምስ ተኣለየ ካናዳ ናብ ምርጫ ንኸይትኸይድ እንታይ ክገብር ነይሩ? ሓደ ፕራይም ሚኒስተር ግዜያዊ ድኸውን ከመሓድራ ዝኽእል ክመፅእ ነይሩ ማለት እዩ። ናቱ ወኪል ዝነበረ ወይ ድማ ናቱ ኣማኻሪ ዝነበረ ኣብ 2020 ማርክ ካርኒ ዝበሃል ድማ በቲ ናይ ሊበራል ፓርቲ ከዓ ተመሪፁ መፅዩ ማለት እዩ። ምስ መፀ ብልክዕ ወርሒ 10 ዝግባእ ነይሩ ኤሌክሽን ወይ ድማ ኣብ ኦክቶበር ዝግብኦ ዝነበረ ስናፕ ኤሌክሽን ተባሂሉ ዝፅዋዕ ወይ ድማ ቅድሚ እቲ ግዜ ዘምእኻሉ ቅድሚኡ እቲ ፕራይም ሚኒስተር እንታይ ጠሊቡ? ምርጫ ጠሊቡ ማለት እዩ። ምርጫ ስለ ዝጠለበ ማርክ ካርኒ ወይ ድማ ንጃስትን ትሩዶ ተኪኡ ናይ ሊበራል ፓርቲ ዝመፀ ፕራይም ሚኒስተር ወይ ድማ ቀዳማይ ሚኒስተር እንታይ ጠሊቡ? ምርጫ ክካየድ ጠሊቡ ማለት እዩ። That's why እዩ ኣብ ኤፕሪል 28 ወይ ድማ ዕለት 28 ኤፕሪል ወይ ድማ ሚያዝያ 28 ክካየድ ተሓሲቡ ዘሎ ምርጫ ናይ ካናዳ ማለት እዩ። ኦኬ፣ ሶ ኣብ ካናዳ ከመይ ይሰርሕ እንትልኩምኒ ዕለት 28 ኢልና ኣለና። ኣብ ሰነት ኣብ ሲትስ ወይ ድማ መንበር ዘሎ ኣብ ናይ ካናዳ 343 መንበር እዩ ዘሎ ኣብ ሃውስ ኦፍ ኮመን ንብሎ ማለት እዩ። ካብዘን 343 172 ፕላስ ወይ ድማ ካብ 172 ንላዕሊ ዘምፀአ ፕራይም ሚኒስተር ኮይኑ ይዕወት ወይ ድማ ማጆሪቲ ሲት ስለ ዝወስድ ዘሎ ማጆሪቲ ጋቨርንመንት ፎርም ክገብር ይኽእል ማለት እዩ። ኦኬ፣ ቮይዲንግ ሲስተም ኣብ ካናዳ፣ ባይ ዘ ወይ፣ ናይ ካናዳ እንድሕር ርኢናዮ ክልተ ፓርቲ ፕላስ እዩ ዝኽተል ማለት እዩ። ቱ ፓርቲ ፕላስ። ንኣብነት ኣብ US ተርኢናዮ ቱ ፓርቲ ማለት እዩ፣ ኢዘር ሪፓብሊካን ወይ ዲሞክራቲክ ማለት። ኣብ ካናዳ ግን ቱ ፓርቲ ኮነን ቱ ፓርቲ ፕላስ እዩ ዝብል ማለት እዩ። ወላ እኮ ኣብ ባይታ ዳርጋ እንድሕር ርኢናዮ ዳርጋ ቱ ፓርቲ ይሰርሕ እንተበልና ግን ኣብ ወረቐት ቱ ፓርቲ ፕላስ። እንታይ ማለት ቱ ፓርቲ ፕላስ ትብሉ ሰባት? ሶ ሪፓብሊካን ኣለዉ፣ ሶሪ፣ ኮንዘርቫቲቭ ኣለዉ፣ ሊበራል ኣለዉ። ዩዥዋሊ ሓደ እዮም ካብ ክልቲኦም እዚኦም ዝዓበዩ ማለት እዩ። NDP ዝበሃል ኣሎ፣ and then ናይ ኩቤክ ኣሎ ረብዓይ ማለት እዩ። ኣለዉ ንኣሽቱ ኣለዉ፣ ግን እዚኦም እዮም እቶም ቀንዲ መንግስቲ ወይ ድማ ጋቨርንመንት ፎርም ዝገብሩ ማለት እዩ። እዚኦም ክኾኑ ከለዉ መብዛሕትኡ ግዜ ንኣብነት ማይኖሪቲ ኮይኖም ዝትክእዎም ኣለዉ ማለት እዩ። So usually ኣብቲ ሲትስ ሰለስተ ክልተ ጥራይ ኣይኮኑ ዝወስዱ፣ ወይ ድማ ሊበራልን ወይ ኮንዘርቫቲቭን ጥራይ ኣይኮኑ ማለት እዩ። NDP ቦታ ኣለዎ ማለት እዩ። ስለዚ እቲ 90 ሚእታዊት በዚኦም ክልተ ዓበይቲ ውድባት ይተሓዝሞ ወይ ድማ ፓርቲስ፣ ድሕሪኡ ከዓ እቲኦም ንኣሽቱ ከዓ ፎርም ይገብሩ ማለት። ስለዚ that's why slightly ካብ ናይ ኣሜሪካ ንእሽተይ ፍልይ ዝበለ ማለት 2 ፕላስ ዝኸውን ዘሎ ማለት። ኣብ ናይ ኣሜሪካ either ሪፓብሊካን ወይ ድማ ዲሞክራቲክ እዮም ዝወስዱ ማለት እዩ። ኣብ ካናዳ ግን ሪፓብሊካን በይኖም ኮይኖም ሳምታይምስ ታሽማ እዚ ኮንዘርቫቲቭ በይኖም ዘይሃንፅሉ መንግስቲ ኣሎ፣ ምስ ማይኖሪቲ ኮይኖም ምስ ማጆሪቲ ኮይኖም፣ እቲኦም ሓደ ሰርድ ፓርቲ ድማ ከም ፕላስ ኮይኖም ከዓ ዝኣትውሉ ግዜ ኣሎ ማለት። ስለዚ ኣብ ናይ ካናዳ ሲስተም 2 ፕላስ ፓርቲ እዩ ማለት እዩ። ክልተን and then ፕላስ ንኣሽቱ ከዓ ኣለዉ ምስኦም ኣድ ዝኾኑ ማለት እዩ። ጋቨርንመንት ፋንድ እዚ ፎርም ክገብሩ ከለዉ ማለት እዩ። ኦኬ፣ ሶ እቶም ዝዓበዩ ማጆሪቲ ዝበሃሉ ፓርቲ ኮንዘርቫቲቭ ፓርቲ ኣለዉ። እዚኦም ከዓ ብፔር ፖሌ ዝምርሑ ማለት እዩ፣ የማናውያን ማለት እዩ። ጸጋማውያን ሊበራል ኣለዉ። እዚኦም ከዓ በዚ ሕጂ ዘሎ ፕራይም ሚኒስተር ወይ ድማ ማርክ ካርኒ ዝምርሑ ማለት እዩ። And then NDP ወይ ድማ ኒው ዲሞክራቲክ ፓርቲ፣ እዚኦም ከዓ ብጃግሚት ሲንግ ዝምርሑ፣ በቲ ሂንዳዊ ንሕር መብዛሕትኡ ግዜ ትርእይዎ ኢኹም፣ እሱ ብጃግሚት ሲንግ ዝምርሑ ማለት እዩ። ኦኬ፣ ሶ ኣብ ካናዳ ግድን ኣይኮንካን ክትውለድ ዘለካ ኣብ ካናዳ ፕራይም ሚኒስተር ንክትከውን ማለት እዩ። ምናልባት ኣብ ኣሜሪካ የስ፣ ኣብ ኣሜሪካ ክትውለድ ኣለካ ፕሬዚደንት ናይ ኣሜሪካ ክትከውን ድሕር ኮንካ። ኣብ ካናዳ ግን ስቲል ዋላ ኣብ ካልእ ተወሊድካ ከለኻ ክትከውን ትኽእል ኢኻ ማለት እዩ። ሶ ሕጊ ኣይብለካን እዩ ማለት እዩ። ኦኬ፣ ሶ እቲ ቀንዲ ኪ ኢሹ ዘሎ ኣብ ሰዓት እዚ ኢኮኖሚ ኤንድ ሴኩሪቲ ማለት እዩ። ናይ ቁጠባ ሓደ ካብቲ ቀንዲ ንምርጫ ንክኸይድ ዝገበሮ እዩ ማለት እዩ። ከምኡ እውን ጸጥታ፣ ከም ዝረኣኹሞ ማእለያ ዘይብሎም ኢሚግራንት ኣለዉ ብዛ ዓዲ፣ ኢሊጋል ዝኾኑ ማለት እዩ። ከምኡ እውን ካናዳ US ሪሌሽንሽፕ፣ ዝምድና ናይ ኣሜሪካን ናይ ካናዳን ኣብቲ ዝበኣሰ ገጹ እናመጽእ ከይዱ ኣሎ ማለት እዩ። ክላይሜት ፖሊሲ ኤንድ ዲፌንስ፣ ምክልኻል ናይ ሃገር እውን ኣብቲ ምስ ናይ US ዘሎ ነገራት ኣብ ዘስግእ ነገራት እናበጽሐ መጺኡ ኣሎ ማለት። ስለዚ እቲ ቀንዲ ኣብዚ ኢሌክሽን ዓብዪ ውሳነ ከውህቦ ዝኽእል ነዚ ኢሌክሽን ብቁጠባ፣ ከምኡ እውን ናይ ካናዳን ናይ ኣሜሪካን ሪሌሽንሽፕ፣ ከምኡ እውን ክላይሜት ቼንጅ፣ ካልእ ካልእ ንኣሽቱ ነገራትን እዮም ማለት እዮም ቀንዲ ኪ ኢሹ ዝኾኑ ማለት እዩ። ኦኬ፣ ሶ ኣብ ከባቢና ዘሎ ኢሌክሽን ቦታ ከይድና ከነድምፅ ንኽእል ኢና። ኣብ ዝኾነ ኮሚኒቲ ናትና ጀስት ጉግል ንሕር ጌርና ከይድና ኢን ኣድቫንስ ከነድምፅ ንኽእል ኢና። ዘይኮይኑ ግን ክሳብ መንደይ ኤፕሪል 28 ዘሎ ግዜ መወዳእታ ከነድምፅ እውን ንኽእል ኢና ማለት እዩ። ኦኬ፣ ሶ ሌትስ ጎ ናው እቶም ፓርቲ ንርኣይ ማለት እዩ። ብኮንዘርቫቲቭ ክንጅምር ኢና ማለት እዩ። ኮንዘርቫቲቭ እንታይ እዮም? ኮንዘርቫቲቭ ሓደ ካብቲኦም ካልኣይ ዝዓበየ ወይ ድማ ምስቲ ካብቶም ዝዓበዩ ክልተ ሓደ ካብኦም ኮይኑ ፓርቲ ናይ ካናዳ እዩ ማለት እዩ። ኮንዘርቫቲቭ ፓርቲ የማናውያን ተባሂሎም ዝፅውዑ መብዛሕትኡ ግዜ እዚኦም ዝኣምንሉ ወይ ድማ ዝኽተልዎ ሕግታት እንታይ እንተልኩምኒ ጀነራሊ ክርስቲያን ቫልዩ እዮም ዝኣምኑ፣ ክርስቲያናዊ ሃይማኖት ዝኣምኑ ኮይኖም፣ and then ማሕበረሰብ ብትራዲሽናል ወይ ድማ ብባህልን ብክርስትናን ዝኣምን ኢሎም ዝኣምኑ ማለት እዩ። ንኣብነት ኣብዚ ግዜ እዚ ኣብዚ ናቶም እምነት ሓደ ወድን ጓልን ዝበሃል ነገር የለን። ወድን ጓልን ደኣ እምበር ካሊእ ዓይነት ጾታ ክህሉ የብሉን በሃልቲ እዮም ማለት እዩ። ምስ ብዙሕ ግዜ ዝተሓሓዝ ነገራት ምስ ክርስቲያን ወይ ድማ ምስ ባህሊ ናይ ክርስትና ዝተሓሓዝ ክኸውን ኣለዎ ኢሎም እዮም ዝኣምኑ ማለት እዩ። ኣብ ናይ ታክስ ኤንድ ሬጉሌሽን ክመጽእ ከሎ ታክስ ብዙሕ ኣይፈትውን እዮም። ኣንታክስ እዮም ማለት እዩ። እዚ ማለት ንኣብነት ኣብ ዝሓለፈ ፔር ፖሌ ወይ ድማ ናይ ሪፓብሊካን ናይ ኮንዘርቫቲቭ ዝዛረቦ ዝነበረ እንታይ ኢሉ፣ ንዝመጽእ ዘሎ እንድሕር ተመሪጸሲ ናይ GST ናይ ቀዳማይ ገዛ ዝገዝኡ ሰባት GST 5% ናጻ ክገብሮ የብል ነይሩ ማለት። ስለዚ ታክስ ብዙሕ ኣይፈትውን እዮም። ታክስ ብዙሕ ክኸፍል የብሉን ህዝቢ በሃልቲ እዮም። And then ሬጉሌሽን ማለት፣ ሬጉሌሽን ማለት ንኣብነት ኣብ ካናዳ ትፈልጦ ኢኹም፣ ሓንቲ ሬስቶራንት ንክትከፍት ክንዲ ምንታይ ወረቓቕቲ ድሳለጥ ኣሎ ማለት እዩ። እዚ ሬጉሌሽን እዩ። ናይቲ ኣስልጥ፣ ናይቲ ኣስልጥ፣ ናይቲ ኣስልጥ፣ ናይቲ ኣስልጥ፣ ናይ ጥዕና፣ ናይ ገለመለ፣ ናይ ገለመለ፣ ናይ ገለመለ ዝብሉ ማእለያ ዘይብሉ ሬጉሌሽን ኣሎ ማለት እዩ። ነዚ ነገር እዚ ኮንዘርቫቲቭ ብዙሕ ኣይፈትዎን ማለት እዩ። ሚኒማም ክኸውን ኣለዎ። መታን ክሰልጥ ቢዝነስ ንሕር ኮይኑ፣ ቅልጡፍ ንሕር ኮይኑ፣ ወረቓቕቲ ዶ ገለመለ ዝበሃል ናብቲ ታሕቲ ደረጃ ክወርድ ኣለዎም ዝብሉ ማለት እዩ። ካልእ ፕሮ ኦይል እዮም ማለት፣ ኦይል ክፈትዉ ማለት እዮም። ወይ ድማ ነዳዲ ናይ ካናዳ ሪሶርስ ክወፅእ ኣለዎ፣ ወፂኡ ተሸይጡ ገንዘብ ከምፅእ ኣለዎ እምበር መንግስቲ ካብ ህዝቢ ገንዘብ ክወስድ የብሉን ኢሎም እዮም ዝኣምኑ ማለት እዩ። ስለዚ ኦይል ሓደ ካብቲ ዝዓበየ እሶም ዓው ኢሎም ዝዛረብሉ ማለት እዩ። ድሪል ድሪል ቤቢ ድሪል ዝብል ከም ናይ US ማለት እዩ። ኦኬ፣ and then ካሊእ they are moderate on climate change ማለት እዩ። ከምዚ ሙቐት ክኾን ኣሎ ዓለም፣ ክላይሜት ቼንጅ ገለ ተባሂሉ ቱ ማች ዝጸቕጥሉ ነገር ኣይኮኑን ማለት እዩ። ዩዥዋሊ ማእከላይ ዝኾነ መርገጺ ዘለዎ ኣብ ክላይሜት ቼንጅ ክመጽእ ከሎ፣ ያ ቁጠባና ክነብል ኣለና፣ በዓል ቻይና፣ በዓል ካናዳ፣ በዓል ኣሜሪካ ወይ በዓል ኢንድያ ዝዓበየ ታሽም ቦታ ኣለዎ፣ ንሰን እንተደልየን ከምኡ ይኹን እምበር ንሕና we have to focus more ኣብ ናትና ቁጠባ ኢሎም እዮም ዝኣምኑ ማለት እዩ። ካልእ ኣብ ናይ ኢስላሚክ ጂሃዲክ ወይ ድማ ኣብ ናይ እስላም ራዲካል ኢስላሚክ መብዛሕትኡ ግዜ ኣንጻር ናቶም እዮም ዝኽተሉ ማለት እዩ። ሶ ኣብዚ መጺኡ ሓደ ሰብ ናቱ ሃይማኖት ክሰብኽ ኣብ ደገ ወጺኡ ወይ ገለመለ ዘብል ኣይኣምኑሉን እዮም ብዙሕ ማለት እዩ። ሶ ኣንጻር ናቶም ማለት ሴኩሪቲ፣ ናሽናል ሴኩሪቲ ተሪር ዝኾነ ክህሉ ኣንጻር ኤኒ ኤክስትሪሚስት ኣይዲዮሎጂ ዘለዎ ሰብ ዳርጋ ቦታ የብሉን ምስ ኮንዘርቫቲቭ ክመጽእ ከሎ ማለት እዩ። ሰፖርት ጋን ራይትስ፣ ዝኾነ ይኹን ሰብ ጋን ወይ ድማ ኣፅዋር ክገዝእ እንተደልዩ ናይ ነብሱ መከላኸሊ ይፍቀዶ እዩ ብናቶም ማለት እዩ። ይፈቀዶ ሰብ ይግዛእ፣ ጥራይ ሬጅስተር ይኹን፣ ጥራይ ኣንደር ናይ መን ምዃና እታ ካላሽን ድዩ ዋትኤቨር ዝገዝኣ ዘሎ ሬጅስተር ጥራይ ትኹን እምበር የፍቅዱሉ እዮም ማለት እዩ። ኦኬ፣ and then ኩሉ ግዜ ኣድቮኬት ገብሩ እዮም። ሪስፖንስብል ዝኾነ ወይ ድማ ኦነርሺፕ ዝኾነ ይኹን ሰብ ኦውን ክገብር ዝደሊ ጋን ክህልዎ ኣለዎ፣ ጥራይ ሪስፖንስብል ይኹን እዮም ዝብሉ ማለት እዩ። ኣብ ሶሻሊ ኣብ ማሕበረሰብ ክመፁ ከለዉ ማሕበራዊ they are very conservative ማለት እዩ። እዚ ማለት እንታይ እዩ? ፋሚሊ ከምዚ ንሕና ንብሎ እንታይ ኢና ንብል? ብባህሊ ጓል ከምዚ ክትኮን ኣለዋ፣ ባህልና ከምዚ፣ ባህልና ከምዚ፣ ምሽ ብዙሕ ግዜ እንዳጋገም ኢና። ንሶም ልክዕ ዳርጋ ተመሳሳሊ ትራዲሽናል ፋሚሊ ስትራክቸር ክምራሕ ኣለዎ እዮም ዝብሉ ማለት እዩ። ስድራ ቤታዊ ልክዕ ብባህሊን በቲ ናይ ክርስትናን ሃይማኖትን ክኸድሎም ዝብሉ ማለት እዩ። መብዛሕትኡ ግዜ ስኬፕቲካል እዮም ኣብቲ ናይ ፕሮግረስ ሶሻል ፖለቲክስ ፖሊሲ they are very skeptical፣ ተጠራጠርቲ እዮም ማለት። ብዙሕ ማሕበረሰባት ያ ሰብ ድላይ ክኣምን ኣለዎ ይብሉ፣ ፀገም የብሉ ማለት እዩ። ግን መፂኡ ኣብ ትምህርቲ ኣብ ገለመለ ከምዚ ኣቱ ኣለዎ ናይ LGBTQ ዶ ናይ ገለመለ ናይ ገለ ብዙሕ ኣይ ሳፖርት ዝገብሩ ኣይኮኑን ማለት እዩ። ካልእ they are honor and Canadian history ማለት እዩ። ኣብ ታሪኾም ኣዝዮም ኣዝዮም ሕቡናት ክኾኑ እዮም ዝደልዩ፣ ብታሪኽ ክነብሩ እዮም ዝደልዩ ማለት። ታሪኽ ኣዝዩ ሓደ ካብቲ ቀንዲ ኣገዳሲ ኢሎም ዝኣምኑ እዮም ማለት እዩ። ኮንትሮል ጋቨርንመንት ስፐንዲንግ ካልእ ሪስፖንሲቢሊቲ፣ መንግስቲ ብዙሕ ከጥፍእ የብሉን፣ ብዙሕ ገንዘብ ከውፅእ የብሉን። ከም ፅንሕር ኮይኑ ካብቲ ዘሎ ፀዓት ሸይጡ ከምፅእ ኣለዎ እምበር ካብ ህዝቢ ገንዘብ ወሲዱ ከምፅእ የብሉን በሃልቲ እዮም ማለት እዩ። እቲ ካሊእ ፍልይነት ዝብሉ ነገራት ፐርሰናል ሪስፖንሲቢሊቲ ማለት እዩ። ፐርሰናል ሪስፖንሲቢሊቲ እንታይ እዮም ዝኣምኑ? ሰብ ሰልፍ ዲፐንደንት ክኸውን ኣለዎ ኢሎም፣ ዲፐንደንሲ እዮም ዝኣምኑ ማለት እዩ። ቱ ማች ሶሻል ፕሮግራም ኣይፈትውን እዮም ብዙሕ ማለት። ሰብሲ በቃ ብነብሱ ክኢሉ ነብሱ ክኽእል ኣለዎ ይብሉ ማለት። ንኣብነት ኣብ 2009 TFSA ዝብል ኣካውንት ሪኢኹም ዘለኹም፣ ስቲቨን ሃርፐር ወይ ድማ ዝነበረ ቅድሚ ጃስቲን ትሩዶ ዝነበረ ናይ ኮንዘርቫቲቭ ዘውፅኦ እዩ ማለት እዩ። እዚ ኸ እንታይ ኣብ ናይ መንግስቲ ዝበሃል ናይ ጦረታ ሰብ ክፅበ የብሉን፣ ናቶም ባዕሎም ሴፍ ክገብር ኣለዎ ህዝቢ ኢሎም ዝኣምኑ ማለት እዩ። ሶ ስለዚ ኣብ ፐርሰናል ሪስፖንሲቢሊቲ ኩሉ ግዜ ኢንካሬጅ ሰልፍ ሪላያንት ማለት እዩ። እዚ ሰባት ናቶም ናይ ገዛእ ርእሶም ኢንዲፐንደንስ ዲፐንደንሲ ክኾኑ ኣለዎም፣ ኣብ ፅግዕተኛ ናይ ሶሻል ፕሮግራም ገለመለ ክኾኑ የብሎም ኢሎም እዮም ዝኣምኑ ማለት እዩ። እዚ ገለ ካብቲ ጀነራል፣ by the way, I didn't go through everything፣ ሓደ ሓደ ዲቴል ከይነ ይኹን ዝኸድ ዘለኹም። እዚ እቲ ጀነራል ኮንሰፕት ወይ ድማ እቲ ጀነራል ብሊቭስ ናይ ኮንዘርቫቲቭ ወይ ድማ ኮንዘርቫቲቭ ዝኣምንሉ እዩ ማለት እዩ። Which means ሎማዓንቲ ንስልጣን ዝወዳደሩ ዘለዉ ብፔር ፖሌ ዝምርሑ ዘለዉ ኮንዘርቫቲቭ ፓርቲ ገለ ካብቲ ዝኣምንሉ ውሑድ ካብ ብዙሕ እዚ ይመስል ማለት እዩ። ኦኬ፣ ቀፂልና ንሪኦ ናይ ሊበራል ወይ ድማ ናይ ቅድሚ ሕጂ ዝነበረ ናይ ጀስቲን ትሩዶ፣ ሎማዓንቲ ድማ ናይ ማርክ ካርኒ ዝምርሐሉ ወይ ድማ ኣብ ኣሜሪካ እንድሕር ኮይኖም ከዓ ዲሞክራቲክ ዝበሃሉ ከም በዓል ባይደን፣ ከም በዓል ባራክ ኦባማ ዲሞክራቲክ ዝምርሕሉ ወይ ድማ ኣብ ካናዳ ድማ ሊበራል ፓርቲ ዝበሃል ማለት እዩ። ሊበራል ፓርቲ መብዛሕትኡ ግዜ ኣብ ምንታይ እዮም ዝኣምኑ ኢልኩም? ቀዳማይ ነገር ኣብ ናይ ስትሮንግ ጋን ኮንትሮል፣ ጋን ዝኾነ ይኹን ሰብ ክሕዝ የብሉን እዮም እዚኦም ዝኣምኑ ማለት እዩ። ኣዝዩ ናብቲ ዝፀበበ ክወርድ ኣለዎ፣ ሰብሲ ዝኾነ ሰብ ጋን ክገዝእ የብሉን ኢሎም እዮም ዝኣምኑ ማለት እዩ። ሶ ሓደ ካብቲ ምስ ሪፓብሊካን ብዙሕ ፍልልይ ዘለዎ ማለት እዩ። እቲኦም ጋን ክሕዝ ኣለዎ ዝኾነ ሰብ ኢሎም ኣምኑ፣ እቲኦም ሓደ ግን ጋን ከብሉ ኢሎም የብሉን ኢሎም ኣምኑ ማለት እዩ። ሶ ሓንቲ ዝረሳዕኽዋ ቅድሚያ ግን ቅድሚ ናይ ሊበራል ምኻደይ፣ ኣብ ናይ ሪፓብሊካን ኣብ ናይ ጋን ክመፅእ ከሎ የፍቅዱ እዮም ኢልና ነርና፣ ግን they are tough ኣብ ክሪሚናል ማለት እዩ። ንኣብነት ኣብ ካናዳ እንድሕር ሪኢኹም መብዛሕትኡ ግዜ ሰብ ቀቲሉ ድሕሪ 4 ዓመት 3 ዓመት ሰብ ይወፅእ እዩ፣ ከም ናብ ተሃድሶ ገርገር እዩ ዝወፅእ ማለት እዩ። ኣብ ሪፓብሊካን እንድሕር መፅኡ ሰብ ዝቐተለ ሰብ ወይ ገበን ዝገበረ ሰብ ኣዝዩ ኣዝዮም they are very strong ማለት እዩ። They are very tough ኣብ ክራይም ማለት እዩ። ኣብ ገበነኛታት ኣዝዮም ኣዝዮም ሓደገኛታት እዮም ማለት እዩ። ልክዕ ከምዚኣ ትራምፕ ዝገብሮም ዘሎ ሪኢኹም ኣለኹም፣ ኣርዩ ዝኣርዮም ከምኣ እዮም ንሶም ከዓ ማለት ሪፓብሊካን ማለት እዩ። So let's go back ናብ ሊበራል ማለት እዩ። ሶ ሊበራል ቀዳማይ ሓደ ካብቲ ዝኣምንሉ እንታይ እዩ? ስትሮንግ ጋን ኮንትሮል ማለት እዩ። ሰብ ጋን ክገዝእ የብሉን ኢሎም እዮም ዝኣምኑ። ማልቲካልቸር እዮም። ኩሉ ግዜ ምስ ፎሬን ይኹን ምስ ደገታት ኣዝዮም ኣዝዮም ኩሉ ሰብ ወልካም ዝብሉ እዮም። ሰብ ብናቱ ባህሊ፣ ብዝደለዮ ባህሊ፣ ሃይማኖት ብዝደለዮ ክነብር ዘፍቅዱ እዮም ማለት እዩ። Very diversified ዝኾኑ እምነት ዘለዎም እዮም እዚኦም ሊበራል ፓርቲ ማለት እዩ። ክሪሚናል ጃስቲስ ሪፎርም መብዛሕትኡ ግዜ ኣብ ተሃድሶ እዮም ዝኣምኑ ማለት እዩ። ሓደ ሰብ እንድሕር ክሪሚናል ገይሩ ኣብ ክንዲ ናብ ዝኸደደ ገበን ናብ ከቢድ ማእሰርቲ ድዩ ወይ መቕፃዕቲ ዝወስድ ቀልጢፉ ክፍትሓሉ ዝኽእል መገዲ ኣሻላሻል ክግበረሉ ኣለዎ። እንታይ ዝበሃል ብትግርኛ? ተሃድሶ ገይሩ ናብ ቀልጢፉ ናብቲ ማሕበረሰብ ክምለስ ኣለዎ ኢሎም ዝኣምኑ ማለት እዩ። እዚ ሕጂ ፅቡቕ እዩ፣ እንተኾነ ግን ኣብ ተመሳሳሊ ግዜ ብዙሕ ገበናት ከዓ ንኽብል ከዓ ይሃስዮም ማለት እዩ። ካልእ ዋላ እኳ ንሂስትሪ ፅቡቕ ዝኾነ ረኣያ እንተለዎም ግን መብዛሕትኡ ግዜ ሂስትሪ ፕሮብለማቲክ ኢሎም እዮም ዝኣምኑ ኣብ ሊበራል ፓርቲ። መብዛሕትኡ ግዜ ንኣብነት ነዚኦም ናይ ኢንዲጂነስ ደቂ ሰባት ኣብዛ ዓዲ ብዙሕ ተበዲሎም ኢሎም ስለ ዝኣምኑ ሓደ ካብኡ ኣብ ሂስትሪ ብዙሕ ፀገም ኣለና ኢሎም እዮም ዝኣምኑ ማለት። ሂስትሪ ክሳብ ክንድቲ ዝግደስሉ ሂስትሪ ብዙሕ ፀገም ኣሎ፣ ካብቲ ፅቡቕ ናቱ ፀገሙ ይበዝሕ ኢሎም እዮም ዝኣምኑ ማለት እዩ። ካልእ ሊበራል ፓርቲ ዝኣምንሉ support LGBTQ+ right ማለት እዩ። እዚ ናይ ወዲ ንወዲ ንምምርዓው ድዩ፣ ጓል ንጓል ንምምርዓው ድዩ፣ እዚ ኣብ ቤት ትምህርትታት ከድካ እዚ ናይ ገይ ሕብሪ ዘለዎ ባንዴራ ምስቃል ድዩ፣ ገለመለ ራይት ናቶም ብዓብዪ ኣድቮኬት እዮም ዝገብሩ ማለት እዩ። ሶ እዚ ከዓ ሓደ ካብቲ ኢኳሊቲ ወይ ድማ ኢንክሉዥን ኤንድ ፕሮቴክት LGBTQ ራይት ዘለዎም ከዓ እምነት ኣለዎም። እዚኦም ስትሮንግ ዝኾነ ሰፖርት ንLGBTQ ይገብሩ እዮም ማለት እዩ። እዚኦም መን እዮም? እዚኦም ሊበራል ፓርቲ ማለት እዩ። Climate change is priority for ንሊበራል። ክላይሜት ቼንጅ ዓለም ትመውቕ ኣላ፣ ዓለም ከም ዝትኾን ኣላ ዝብል ሓደ ካብቲ ቀዳማይ ፖሊሲ ናቶም እዩ ማለት። ስለዚ ቁጠባ ይፅናሕ፣ we have to focus more ታሽሙ ኢሎም ዝኣምኑ ማለት እዩ። ሶ መብዛሕትኡ ግዜ ጀስቲን ትሩዶ እንድሕር ሪኢኹሞ ኣብ ክላይሜት ቼንጅ ክዛረብ ከሎ ኣብ ዝሓለፈ ግዜ they are very very ቀዳምነት ዝህብዎ ነገር እዮም ማለት እዩ። ኣብ ናይ ኦይል ወይ ድማ ኣብ ናይ ነዳዲ ናይ ካናዳ ክወፅእ ኣለዎ ዝብል they are balance approach ዘለዎ ማለት እዩ። ማእከላውያን እዮም ማለት እዩ። ከምዚ ያ ኦይል ሸጥና ገንዘብ ከነምፅእ ኣለና ገለ ዝብሉ ይኮኑ። No, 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 we have to see እቲ ክላይሜት ቼንጅ ዘብል እንድሕር ኮይኑ ቁጠባ ይፅናሓልና፣ we have to focus more ኣብ ክላይሜት ቼንጅ ኢሎም ፎከስ ዝገብሩ ማለት እዩ። They are very open to tax and regulation ማለት እዩ። ታክስ፣ they love tax ማለት ታክስ ካብቲ ገንዘብ ብዙሕ ሰብ ታክስ ክገብሩ ክፈትዉ ማለት እዮም። ሓቃሽ when it come to tax ኩሉ ግዜ ዲሞክራቲክ፣ ሊበራል ኣዝዮም ታክስ ይገብሩ እዮም። But at the same time ሬጉሌሽን ከዓ ኣለዎ ማለት እዩ። ሬጉሌሽን ከዓ as a tools ከም መትሓዚ ወይ ድማ ከም መፍትሒ ማሕበራዊ ህይወት ክተሓዘሉ ኣለዎ ኢሎም ዝኣምንሉ ከዓ ሬጉሌሽን ወይ ድማ ሕግታት እናውፅኡ እዮም ዝኸዱ ማለት እዩ። ሶሻል ፕሮግሬሲቭ ወይ ድማ ናይ ማሕበራዊ ህይወት ክመፅእ ከሎ they are very strong support immigration። ሓደ ካብቲ ሊበራል ዝፍተውሉ መገዲ እንተሎ ኮይኑ ንስደተኛታት ማራ እዮም ዝቕበሉ። ስደተኛታት ክፈትዉ ማለት እዮም። Diversity and multiculturalism ማለት እዩ። So diversity ፍልዩነት ናይ ሰባት ክኣምኑ ማለት እዮም። And then ስደተኛታት ከዓ ኩሉ ግዜ ዌልካም እዮም ዝገብሩ ማለት እዩ። ንዕረፍሞ ኣብዚ ካናዳ ኣብ ዝሓለፈ ዓመት ማእለያ ዘይብሎም ስደተኛታት መፂኦም ክሳብ ገዛውቲ ተሳኢኑ ሰባት ሓሙሽተ ሽዱሽተ ሰባት ኣብ ሓደ ቤድሩም ዝኣትዉ ነይሮም ማለት። ስለዚ they are very ኣብ ስደተኛታት ኣዝዮም ኣዝዮም ዌልካም እዮም ዝገብሩ ማለት እዩ። And public health care ክመፅእ ከሎ ናይ ጥዕና ናይ ሕክምና ከም ዝፍለጥ ኣብ ካናዳ ናይ ጥዕና እንታይ እዩ? ኣብ ጥዕና ዩኒቨርሳል ሄልዝ ኬር እዩ ዘለና ማለት እዩ። እዚ ማለት ኣብ ሙሉእ ካናዳ ብዛዕባ ሓሚምካ ሕክምና ትኸፍሎ ገንዘብ የብልካን ማለት እዩ። እዚ ከዓ they are very committed፣ ሓደ ካብቲ ኤክስፓንድ ክኸውን ኣለዎ ሶሻል ፕሮግራም ኢሎም እዮም ዝኣምኑ ማለት እዩ። So ኣብ ናይ ሪፓብሊካን ድሕሪ መፂና ግን የስ ይኣምኑሉ እዮም፣ but ኣብ ተመሳሳሊ ግዜ ከዓ it has to be open ነቲኦም ፕራይቬት ወይ ድማ ነቲኦም ውልቃውያን ካምፓኒታት ከዓ ናይ ኢንሹራንስ እዚኦም ናይ ካልእ ካልእ ነገራት ከዓ ክፉት ክኸውን ኣለዎ ኢሎም ዝኣምኑ ማለት እዩ። But ምን ሽሙ ግን እዚኦም ሊበራል ግን public health care they have to be ታሽሙ ኢሎም ዝኣምኑ ማለት እዩ። Investment in education and social service መብዛሕትኡ ግዜ ኣብ ሃውሲንግ፣ ኣብ ችልድረን፣ ኣብ ናይ ድኽነት ምጥፋእ ከዓ ኢንቨስትመንት ክንገብር ኣለና ኢሎም እዮም ዝኣምኑ ማለት እዩ። መን እዮም እዚኦም? ሊበራል ፓርቲ ማለት እዩ። By the way, there is so many things ክንብሎ ንኽእል፣ ግን እዚ እቲ ቤዚክ ወይ ድማ እቲ ቀንዲ ቀንዲ ዝበሃል ሊበራል ፓርቲ ዝኣምንሉ ማለት እዩ። ድሕሪኡ ዘሎ ሳልሳይ ፓርቲ ወይ ድማ ሓደ ካብቲኦም NDP ማለት እዩ። NDP ኣብ ካናዳ ሙሉእ ጀስት ንሓበረታኹም ሓደ መንግስቲ ኣቑሙ ኣይፍለጦን እዩ ማለት እዩ። ዩዥዋሊ ንእሽተይ ፓርቲ ማለት እዩ። NDP ንእሽተይ ፓርቲ፣ ዋላ ሕጂ ዝወዳደር ዘሎ ፕራይም ሚኒስተር ክኸውን ዘሎ ተኽእሎ ላይክ 10% ከማን ኣይከውንን ማለት እዩ። They are very young፣ ንኣሽቱ እዮም ማለት እዩ። ዩዥዋሊ ግን እንታይ ዝኾኑ ከም ተወሳኺ ኮይኖም ግን ብዙሕ ግዜ ድምፂ ንሊበራል ክሕግዙ ኢኻ ትሪኦም ማለት እዩ። So 90% ምስ ሊበራል ዝሰማምዑ እዮም፣ ሓደ ዓይነት ፖሊሲ ዘለዎ ማለት እዩ። ምስ ኮንዘርቫቲቭ ዝተፈለየ ደኣ እምበር ምስ ሊበራል፣ ምስኦም ፀጋማውያን ዝበሃሉ ሊበራል ብዙሕ ግዜ ዝመሳሰል ነገራት ኣለዎ ማለት እዩ። ንኣብነት ናይ NDP ክንርኢ እንድሕር ኮይና ስትሮንግ ሶሻል ፕሮግራም ኣለዎም፣ advocate for expand public health care፣ ኣብ ናይ ዩኒቨርሳል ሄልዝ ኬር፣ ኣብ ናይ ፋርማ፣ ኣብ ናይ ደንታል ኬር፣ ኣብ ናይ ቻይልድ ኬር፣ ኣብ ናይ ቆልዑት ፕሮግራማት ክዓቢ ኣለዎ፣ ናይ ስኒ ናይ ኩሩምቲ ብናፃ ክኸውን ኣለዎ ኢሎም ሞር ኣድቮኬት እዮም ዝገብሩ ማለት እዩ። ኢኮኖሚ ክመፅእ ከሎ መብዛሕትኡ ግዜ income through progress taxation፣ ታክስ ከነምፅእ ኣለና እዮም ዝብሉ። ካብ ሃብታማት ታክስ ወሲድና ንድኻታት ክንህብ ኣለና ዝብል ፍልስፍና መብዛሕትኡ ግዜ ናይ NDP ሰሚዕኩም ኣለኹም። Tax the rich, give to the poor ዝብል ፍልስፍና ብዙሕ ግዜ ክትሪኢኹም ኣለኹም። ኣግሬሲቭ ዝኾነ ኣብ ክላይሜት ቼንጅ ክመፅእ ከሎ ልክዕ ልዕሊ እቲኦም ናይ ሊበራል ክንሪኦ ዝፀናሕና ዓለም ትመውቕ ኣላ ኢሎም ስለ ዝኣምኑ ልዕሊ እዮም ዝኸዱ ማለት እዩ። ካልእ እዚ እንታይ ዝበሃል እዚ ሬሲዝም፣ ኣንቲ ሬሲዝም ከዓ ብዙሕ ግዜ NDP ፀቒጦም ዝሰርሕሉ ግዜ ከዓ ኣለዎ ማለት እዩ። And housing and affordability፣ ናብራ ናይ ምቅላልን ከምኡ እውን ናይ ገዛ ምሕሳር ምግዛእን ሓደ ካብቲ ፀቒጦም ዝብልዎ ማለት እዩ። ኩሉ ግዜ ረንት ኮንትሮል ክህሉ ኣለዎ፣ ዘካሪ ዋጋ ፍሉጥ ዘካሪ ክህሉ ኣለዎ ኢሎም ዝኣምኑ እዮም ማለት እዩ። NDP መብዛሕትኡ ግዜ ማለት እዩ ኣብ ናይ ኣፎርዳቢሊቲ ወይ ድማ ናብራ ከመይ ጌርካ ምቾት ትገብር ሞር ፎካስ ዝገብሩ እዮም ማለት እዩ። ከምኡ እውን እዚ ስትሮንግ ሳፖርት ሌበር ዩኒየን። ዩኒየን ፈጥኩም ኣለኹም ኣብ ካናዳ ትነብሩ ሰባት ዩኒየን ዘለዎ ካምፓኒ ብዙሕ ግዜ ትፈልጡ ኢኹም። ዩኒየን ሲ ንክኣትው ካምፓኒ ሓደ ካብቲ NDP ወይ ድማ ፀቒጦም ዝሰርሕሉ ዩኒየን ክህልወን ኣለዎ ኢሎም ማራ እዮም ፀቒጦም ዝኣትዉ ኣብ ብዙሕ ግዜ ማለት እዩ። ኣብ ናይ ወፃኢ ሃገር ፖሊሲ ክመፅእ ከሎ pro labor, sorry, diplomatic and peaceful foreign policy ክህልወና ኢሎም ዝብሉ፣ መስትያ ምትኳስ ኣየድልየናን፣ we have to be peaceful ኢሎም እዮም ዝኣምኑ ማለት እዩ። ኢንዲጂነስ ወይ ድማ እቲኦም ቀንዲ ደቀባት ዝነበሩ ቀደም ዝተበደሉ ንዕኦም ሪኮንሲሌሽን ክንገብሮም ኣለና፣ ክንሕግዞም ኣለና ገለ ኢሎም እዮም ዝፅዕሩ ወይ ድማ ትሪትመንት ኣድዮም ኢሎም እዮም ዝኣምኑ ማለት እዩ። Education and student debt relief፣ መብዛሕትኡ ግዜ ኣብ ኤዱኬሽን ፅቡቅ ክመሃር ኣለዎ ሰብ፣ ትምህርቲ ብናፃ ክኸውን ኣለዎ፣ ዝኾነ ዕዳ ናይ ትምህርቲ ድዩ ክጎድል ኣለዎ ገለ ኢሎም እዮም ዝኣምኑ እዚኦም NDP ወይ ድማ ከምኡ ክኸውን ኣለዎ ኢሎም ዝኣምንሉ ማለት እዩ። Gun control advocate support comprehensive framework regulation and restriction for enhanced police safety ማለት እዩ። መብዛሕትኡ ግዜ ሬጉሌሽን ክህሉ ኣለዎ ኣብ ጋን፣ like similar እዮም to Liberal by the way, so ብዙሕ ፍልልይ ዘለዎም ነገር ኣይኮነን ማለት እዩ። Corporate regulation and ኣብ ዓበይቲ ካምፓኒ ጠቕላላ ዓበይቲ ካምፓኒ ሓፍ ክብል ኣይደልዩን መብዛሕትኡ ግዜ። ኮርፖሬት በቃ ፋይናንሻል ናተን ኣዝዩ ኣዝዩ ተፀምቆ ክኸውን ኣለዎ፣ ታክሲ ሞር ክኸፍላ ኣለወን። ኣብ ዓበይቲ ካምፓኒ ብዙሕ they don't really like it ማለት እዩ። So ዓበይቲ ካምፓኒ ታክሲ ወሲድካ ነቶም ንኣሽቱ ሰባት፣ ነቶም ድኻታት ሰባት ክትህብ ኣለካ ዝብል እዮም ዝደፍእሉ ማለት እዩ። እዚኦም ክንሪኦም ዝፀናሕና ከዓ NDP ወይ ድማ ኒው ዲሞክራቲክ ፓርቲ ተባሂሎም ብጃግሚት ሲንግ ዝምርሑ ወይ ድማ ተመሪሖም ዘለዉ ንሕጂ ንኢሌክሽን ወይ ድማ ንምርጫ ዝወዳደሩ ዘለዉ ፓርቲ እዮም ማለት እዩ። ስለዚ NDP መብዛሕትኡ ግዜ ኣብ ብሪቲሽ ኮሎምቢያ ዝበዝሕ ዝፍለጥሉ NDP ን ሊበራልን እዮም። ኣብ በዓል ቶሮንቶ ዳርጋ መብዛሕትኡ ግዜ ብሊበራል ይፍለጡ እዮም። ካልግሪ ወይ ድማ ኣልበርታ ብምሉኡ ኮንዘርቫቲቭ እዮም። ዊኒፔግ፣ ሳስካችዋን ገለ ዘለዋ እዚአን ዌስት መብዛሕትኡ ግዜ ናብ ሊበራል፣ ናብ ኮንዘርቫቲቭ ዝፀርአን፣ ኢስት ወይ ድማ እተን ምብራቕ ድማ ዘለዋ ድማ መብዛሕትኡ ግዜ ከዓ ናይ ሊበራል እዮም ማለት እዩ። ስለዚ እንድሕር ርኢናዮ እቲ ህዝቢ እውን ካብኡ ናብኡ ይፈላለየ ማለት እዩ። ስለዚ እዚኦም ሰለስተ እዚኦም ዘለዉ ከድኩም ኣብ ዝደለኹሞ ቦታ ኣትሊስት ናትኩም ሪሰርች ግበሩ። እስከ ካብዚኣ ጎዲላ ኣላ ሊበራል፣ እዚኣ ጎዲልካ ኣለዎም ወይ ኮንዘርቫቲቭ ክብሎ ዝነበረኒ ወይ ድማ ዝጎደለ ትብልዎ ፕሊስ ኣብ ኮሜንት ፀሓፉለይ ኢኹም። I know there is detail፣ በብናቶም ድሕር ክኸይድ ኮይነ ሜቢ ሰዓት ከማን ኣይኣኽለንን ማለት እዩ። ኮንዘርቫቲቭ ዘለዎም ብሊፍስ ሓደ ብሓደ ኢን ኤንድ ኣውት ኣብቲ ናቶም ዌብሳይት ኣትየ እንድሕር ከምፅእ ኮይነ ሓቂ ሓሽ ማእለያ የብሉን ማለት እዩ። ናይ ሊበራል ከምኡ፣ ናይ NDP ከምኡ ማለት እዩ። ጀስት እዚ ጀነራል ኮንሰፕት እንታይ እንታይ ንመን ንመን ክንድግፍ ዘለና ወይ ድማ ከነብል ዝብል እዩ ማለት እዩ። So ምናልባት ስድራ ቤት ፋሚሊ ገለ ዘለዎም ሰባት እንድሕር ኮይኖም መብዛሕትኡ ግዜ ዝሪኦም ኣብ ናይ ኮንዘርቫቲቭ ኦ you know what ደቅና ከምዚ ክኾኑ የብሎም፣ ነዚ ናይ ሌዝቢያን ድዩ ነዚ ናይ LGBTQ ድዩ ገለ መለ ዝብል ብዙሕ ግዜ ሳፖርት ዘይገብሩ ሰባት ብዙሓት ኣለዉ። And በቲ ሓደ ከዓ you know what ሰባት ድላዮም ይገብሩ ዝብሉ ሰባት ከዓ ኣለዉ ማለት እዩ። ስለዚ ሓደ ካብቲ ኣብ ካናዳ ብዙሕ ግዜ ዘሰሓሕብ ዝነበረ ንሱ እዩ ማለት እዩ። So ኮይኑ ተሪፉ ግን at least now you know ሰለስተ ፓርቲ ኣለውና ክንመርፀሎም ንኽእል፣ NDP ኒው ዲሞክራቲክ ፓርቲ ማለት እዩ፣ and ሊበራል ኣለውና and then ኮንዘርቫቲቭ ብፔር ፖሌ ዝምርሑ ሰለስተ ኣለውና። ከይድና ክንመርፅ ኣለና ክሳብ 28 in advance election ኣድቫንስ ከይድና ከነድምፅ ንኽእልና ወይ ድማ ቀዲምና እውን ካብ ሎማዓንቲ ካብ ዝሓለፈ ዓርቢ ኣልሞስት ንመጀመርታ ግዜ ኣብ ካናዳ እዚኣ ኤሌክሽን እዚኣ ቨሪ ቨሪ ኣገዳሲት ምዃና ዝሕብርሲ ንመጀመርታ ግዜ ኣብታ ቀዳመይቲ መዓልቲ ድገልፅ I think 2 ሚልዮን ህዝቢ ኣድሚፆም ማለት እዩ። ኣብ ካናዳ ዩዥዋሊ እቲ ህዝቢ ዳርጋ ሌዚ ብዙሕ ዘድምፅ ኣይኮነን ሓቂ ሓሽ። ሕጂ ግን ኣብ ዝሓለፈ እዚኣ ዘላ ግዜ ግን ከባቢ 2 ሚልዮን ህዝቢ ኣብታ ቀዳመይቲ መዓልቲ ኣድሚፆም ማለት እዩ። እዚ ኻ ዘርእየካ ክሳብ ክንደይ ህዝቢ ካናዳ ተሃንጥዩ ኣሎ ሓድሽ ፕራይም ሚኒስተር ወይ ድማ ሓድሽ ሕጊ ወይ ድማ ሓድሽ ፖሊሲ ዘለዎ መንግስቲ ክተኸለሉ ኣዝዩ ኣዝዩ ሃሪፉን ተሃንጥዩን ከም ዘሎን ዘርእየካ ማለት። ስለዚ ንሕና እውን ኣብ ካናዳ ክሳብ ንነብር ዘለና ደቅና፣ ስድራ ቤትና፣ ገለመለ ናብራና ምስ ቁጠባና ድዩ ምስ ናይ ኢሚግሬሽን ምስ ኩሉ ነገር ኣዋዳዲርና እቲ ንዓና ክምጥነና ይኽእል እዩ ዝበልናዮ ፕራይም ሚኒስተር ክኾን ኣለዎ ንብሎ ድምፅና ክንህብ ክንክእል ኣለና። And then ኣብ ተመሳሳሊ ግዜ ቀዳማይ ራይት ናትና መሰልና ስለ ዝኾነ ማለት እዩ። ካልኣይ we have to practice ማለት ፅባሕ ንጎ ባዕልና ክንገብሮ ንሕር ኮይና ካብ ሕጂ ክንለማመዶ ክንክእል ኣለና ማለት። ስለዚ እቶም ሲቲዝንሺፕ ዘለኩም ሰባት ጥራይ ክተድምፁ ትኽእሉ። ሲቲዝንሺፕ ዝኾንኩም ሰባት ከይድኩም ኣድምፁ፣ እዚ መሰልኩም ስለ ዝኾነ። ከምቲ ግቡእና ታክስ ንኸፍሎ መሰልና ከዓ ንዝደለናዮ መንግስቲ ክንመርፅ ከዓ መሰል ስለ ዘለና ከይድኩም ክትመርፁ ንኩላኹም ይፅዋዓኩም ማለት እዩ። ስለዚ ዝጎደለ ትብልዎ ወይ ክምላእ ኣሎ ትብልዎ ከዓ ፕሊዝ ፕሊዝ ፊል ፍሪ፣ ካብ ኢሞሽን ወፂኹም ካብ ስምዒት ወፂኹም ዋትኤቨር ትድግፍዎ ፓርት ንምንታይ ትድግፍዎ ርእይቶኹምን ወይ ድማ እዚኣ ጎዲላ ኣላ ትብልዋ ነገር ተለ ኮይኑ ኣብ ታሕቲ ክተብልዎ ማለት እዩ። So ከም ዝበልኩኹም we need change. Personally I need change. ዝሓለፈ 10 ዓመት ሊበራል ርኢናዮም ኢና። So we have enough. ስለዚ we need change ማለት። ስለዚ ናትኩም ቼንጅ ከዓ መን እዩ ክኸውን ዘለዎ ፕሊስ ኣብ ኮመንት ፀሓፉለይ ኢኹም። ምሳኹም ፀናሕኩ ሓውኹም ማእከለ። ከም ኩሉ ግዜ ስለ ትገብሩለይ ደገፍን ምትብባዕን ብጣዕሚ የመስግን። ምናልባት እንድሕር ኣገዳሲ ኮይኑ ከዓ ንገሩኒ እሞ ምስ ክልተ ሰለስተ ሰባት መፂና ዲቤት እናገበርና ቅድሚ እቲ ኢሌክሽን ሓደ መዓልቲ ክንገብር ንኽእል ኢና ማለት እዩ። ግን ፀሓፉለይ ኣገዳሲ እንድሕር ኮይኑ ዲቤት እናገበርኩም ምስ ክልተ ሰባት ወይ ሰለስተ ሰባት ምፃእ ኢልኩም ፀሓፉለይ። Maybe we'll do that. With that being said, thank you very much ኩላኹም ብጣዕሚ የመስግን። ሰላም መዓልቲ። ባይ።